ኣንቲ ቆልዓ ቀትርን ለይትን በቃ ዳንኬራን ጽላልን ጥራሕ ኮይኑ ሓዳርኪ። ኣቲ ትሕንቃቐ እኮ ደረት ኣለዎ። በቃ ቴፕ ስጋብ ዓንቆር ወሊዕኺ ሓንጎልና ታኒካ ቀይርክና፣ ፉዞ ቀይርክና። ተኾነ ውራይ ትምህርቲ ክምገበርኪ። ተዘየለ ድማኒ ከምዚ ክትገብርና እቲ ኣጥፍያ፣ እቲ ስሪኤል ኣጥፍያ። ኣንታ እንታይ ዝበለ ሰይጣን እዩ ሰሪርዋ ዘሎ? ወግሐ ጸብሐ እዚ ኮይኑ ስራሕኪ? እንተኾነ ውራይ ገዛኺ ምገበርኪ። በስመ ኣብ ኢልኪ ውራይ ገዛኺ ዘይትገብሪ። ዋ፣ ኣይነውርን ድዩ ጓለይ? ብሓደ ኣፌቶ? ውይ፣ ዘይትገድፉና። ዓለም ብቴክኖሎጂ ተወንጪፋ ኣህዛብ ኣብ ሓንቲ ቁሸት ኮይኖም ይረዳድኡ፣ ንስኹም ከኣ ኣብዛ ገዛ ኮንኩም ምርድዳእ ኣቢኹምና። እዚ ዘመን እኮ ግሎባላይዜሽን እዩ። እንተተኻኢሉ ናብኣ ኣተዉ። እንተዘየለ ድማ ኣብቲ ኣፍ ደገ ከይድኩም ጽንሑ እሞ ክጥዕመኩም ከሎ ትኣትዉ። ኣይትረብሹና በጃኹም። ኣቲ ግሎባላይዜሽን ክትብልኒ ንዓይ? ሰብሲ ኣብ ቀቁሸቱ ኣቱ። እንታይ ኣለኒ ኣብ ዘይቁሸተይ ዘእቱ? ኣንቲ ወጣ ንስኺ ተኾንኪ እውን ኣብ ቁሸትኪ ክትኣትዊ። ኣብ ቁሸትኪ ኣትኽን ከኣ ኣብ ጎደባኺ ዘለዋ ቁሸት ትኣትዊ። እንታይ ቁንቁኒ እዩ? ግሎባላይዜሽን፣ ግዛዕ ምዛዕዜሽን እናልኪ ሓንጎል ሰፍሪ ዶ ትገብርኒ እቲ? I'm sorry, Daddy. Our feelings are totally different. ኣነ ኣብታ ቁሸት ኣለኹ። ንስኻ ካብኣ ወጻኢ። Quite difficult to understand. Have a nice day. Bye. ኣንታ ሸልኪፋ እምበር እዛ ቆልዓ፣ እዚ ሰሙን እዚ እስከ ኣዊዓ። It's very nice connection. Definitely right. This is my new friend from America. እዚ እቲ እሞ ሓሰይ ዝበልኩኺ። ከመይ ስማርት ሰብ መስለኪ? እሞ ፍሬንድ ሪኩዌስት ዶ ሓቶ መስለኪ? ከይሓመኪ ካልእ ክደውል። This is my property. እዋይ፣ እዚ እሞ ሓሰይክስ ደስ ክብለካ። ረኣዮ እሞ፣ ኣከፋፍታ ኣፉ ድዩ፣ ዓይኑ፣ ጸጉሪ ርእሱ፣ ኣካላቱ፣ ኣፍ ልቡ፣ ልክዕ እኮ እዩ ቦዝ መልዓላ ዝመስል። በቃ። ሽም ቀይርካ ገለ ኣደይ ጓል ኣፍቅሪ። ካብ ንላለ ኣብ ፌስቡክ ሰስተውሕልና ጌርና ከጸልለኒ። ከምዚ ዓይነት ፍጥረት ይህሉ ዶ ኸውን ኣብዚ ፕላኔት? ክገርመኪ ኸ፣ ፍቓደኛ ተኾንክስ ክምርዓወኪ ክብል ሓቲቱኒ። እዋይ፣ ንመርዓስ ኣይትደልዮን። ኣባሓጎይ ከም ዝበለኒ፣ መርዓ ምስ ወዲ ዓድኻ፣ ምስ ወዲ ሩባኻ ክኸውን ኣሎ። ንስኻ ኣይትፈልጥዮ፣ ኣይትጥቕዮ። ኣይ ወዲ ዓድኺ፣ ወዲ ሩባኻስ መርዓስ ምስ ወዲ ዓድኻ ደኣ። እንታይ ዶ በዲለኪ ነይረ? ጡፍ በልዮ። በጃኺ እዛ ዘረባ ከይሰማዕካ ካብ ድሕሪ ሕጂ ከይጸልኣኪ። በዚ ደኣ በይ፣ በቲ ኦልድ ሲስተም ናይ ሃገርና፣ ሽማግለ ሰዲድካ፣ ኣረቂ ሒዝካ፣ ትብጻሕኩም፣ ካበየናይ ዓዲ፣ ካበየናይ ዓሌት ክብሉ፣ ዓጽምኹም ጽሩይ ድዩ? ኣዲኣ ጠባው ዶ ነይራ ድርቕቲ ክብሉ ዳርጋ ጆግራፍን ሕርሻን ዘጽንዑ ዘለዉ ይመስሉ። ምስ ተሰማምዑ፣ ሕጸ ኣኺሉ፣ ክንድዚ ወርቂ ግራም፣ ኩትሻ፣ ጀለብያ፣ ጨና፣ ኣዝማልቶ ወዲ ኣዝማልቶ ክብሉ። መርዓ ኣኺሉ፣ ብማኪና፣ ፈቖዶ ጀራዲንን ዲጋታትን ኮለል ክትብል ርሑቓት ሞላቑ። ምስ ህበይ ከመሳስኻ ቁሩብ ዳርጋ ቁሩብ ኣይትተርፎ። ዳስ ተመሊስካ ከኣ መሊስካ፣ ሽማግለታት ዋንጫ ሒዞም፣ በጺሑኩም ዶ በጺሑና፣ መንግስቲ ይምደቱ ወሓስና፣ ናይ ኣበ ነብሲ፣ ልበሲ፣ መምለሲ እግሪ። ኣብ መወዳእታ ህዝቢ ተኣኪቡ፣ ዕሰለ፣ ኣብ ማይ ዝዓሰለ፣ ኣሽናይ በለ፣ ኣሽናይ በለ፣ መርዓትኪ ሒዝካያ ንዓደይ በለ። ገዛን ስድራን ብወጻእን ገለን ትንፋሶም ወጺኦም፣ ዳስ ሶኒ ገረውረው ምስ በለ። ቻው። እዚ መርዓ ኦልድ ሲስተምኩም? ኣቲ ሜሪ፣ ኣባሓጎይ ከም ዝበለኒ እንተ ደኣ ኮይኑ፣ ካብ ባህልን ወግዕን ሕብረተሰብ ክንወጽእ ክትነብር ትኽእልን ኢኻ። ዓሳ ካብ ባሕሪ ተወጺኣ ትሞት፣ ሰብ ድማ ካብ ባህልን ወግዕን ሕብረተሰቡ እንተ ደኣ ወጺኡ፣ ቅላው መንነት ሒዙ ዝተርፍ። ሶሪ፣ እዛ ኣስተምህሮኺ ኣብ ሬድዮ ድማ ትምነልኪ። ነዚ ኣባሓጎይ ኣባሓጎይ ትብልዮ ዘለኺ ሰብ ኣብቲ ሬድዮና ወሲድና ከም ጋዜጠኛ ክነሳትፎ ኢና። ኣነ ግን ንዝበልኩኺ ኣሜሪካዊ ሓድሽ ቅድሚ መርዓ ከተኣታቱ እየ። ኣጆኺ መሓዛ፣ ንዓኹም ክዕድመኪ እየ። በዚ ትብልዮ ዘለኺ ኣካይዳን ባህልን እሞ ኣይትጸበዪ። ንኺድ ጥራይ። ንባባ ክነግሮ ውራይ መርዓና ክንገብር። ባባ፣ ክምርዖ ደሊ ኣለኹ። ወይዛ ጓለይ፣ ንመን ደኣ ክትምርዓዊ? ንሓደ ወዲ። ክልተ ደኣ ክትምርዓዊ፣ ሓደ ትምርዓዊ እምበር፣ ንፈልጦ ዲና ኸ? ኣይትፈልጦን ኢኻ፣ ብፌስቡክ ኢና ተላሊና። እምባ፣ ኣብ እንዳ ኢንተርኔት ከድኪ ብፌስቡክ ተላሊኺ? እወ፣ ንሰለስተ ወርሒ ዝኸውን ብሜሴጅ ቻት ምስ ገበርና፣ ንፍቕሪ ሓቲትኒ። እምቦ፣ ፍቕሪ ብውንጭፍ ተጀሚሩ በልኒ። ሓቂ ሓይሽ ባባ ሓወይ፣ ኣነ እውን ፈትየዮ ነይረ። ሕራይ ድማ ኢለዮ። ኣንቲ ቆልዓ፣ እዚ ወዲ ኸ ብኣካል ትፈልጥዮ ዲኺ? ኣይፈልጦን እየ። ኣብ ናቱ ፕሮፋይል ዘሎ ናቱ ፒክቸር ምስ ረኣኹ ግን፣ እቲ ወዲ ተትሪኦ ባባ፣ ክሽኩር። እምባ፣ እንታይ ደኣ ማዕበል ድሕሪኡ? ሽዑ ንሰለስተ ወርሒ ዝኸውን ከም ፍቑራት ኮይና ብስካይፕን ታንጎን ንራኸብ ኢና። ጠባዩ ኸኣ ወርቂ እዩ በቃ። እንታይ ከ ተባሃልኩም ኣብቲ ዕላልኩም? ቅድሚ ክልተ ወርሒ ኣቢሉ ኸውን ንመርዓ ሓቲትኒ ነይሩ። ኣነ ግን ክሓስበሉ እየ ኢለዮ። ንሱ ግን ነቲ መርዓና ካሚንግ ሱን ብዝብል ፖስት ገይርዎ። ዝገርመካ ባባ፣ ዳርጋ 200 ዝኾኑ ሰባት ኮመንት ገይሮምሉ። ብኻልእ ክትራኸቡ ዶ? እወ፣ ክሳብ ሕጂ እኮ ብዋትሳፕን ቫይበርን ንራኸብ ኢና። ሕጂ ድማ ብኢሞ ገጽ ንገጽ እናተረኣኣና ነዕልል ኣለና። ወይ እዛ ጓለይ፣ ድሕሪኡ እንታይ ቀጸለ? ኮኔክሽን ጽቡቕ እንተሎ ብላይን ፎን ይገብረለይ እዩ። ሕጂ ባባ ሓወይ፣ ጽቡቕ ፍቓድካ ተኾይኑ ነዚ ወዲ ተዝምርዓዎ ደስ ምበለኒ። ወይ እዛ ጓለይ፣ እዚ ደኣ እሞ ደይ ድኻም ዝቐለለ። ዋላ ሓንቲ የመርዕወኪ። ቴንክ ዩ ባባ መዓረይ፣ ዲስ ኢዝ ግሎባላይዜሽን። ኣንቲ ቆልዓ፣ ግሎባላይዜሽን እናበልኩም ጎሎ መንበር ኣሽከርኪርክና። በለይ እቲ መርዓ ካብ በልክዮ ክገብረልኪ እየ። እቲ መርዓ ብትዊተር ኢና ክንገብሮ። እተን ሓማውቲ ድማ ናይ በዓል ኣዴኺ ድማ ብኢንስታግራም ክንገብሮ ኢና። ተረዲእክኒ ኣለኺ? እቲ ሕጽኖትኪ ድማ ኣብ ተላለኹምሉ እንዳ ኢንተርኔት ካፌ ተግበርናዮ ተኾይኑ ይስማዓኪ። ባባ፣ እንታይ ኢኻ ትብል ዘለኻ? እዛ ዝብለኪ እንድያ። መርዓኺ ከማን ምእንታን ክደምቀልኪ፣ ሕጂ ኣብ ጉግል ኣትየ ከመይ ዝኣምሰለ ኣዳራሽ ክካረየልኪ እየ። ካብ ኣማዞን ድማ ከመይ ዝኣምሰለ ሙዚቃ ዳውንሎድ ገይረ ኣብ ዩቲዩብ ክጽዕነልኪ እየ። ሽዑ እቲ ህዝቢ ብስትሪም ላይን ይከታተሎ። እቶም ግዜ ዘይረኸቡ ድማ ኣብ ሞባይሎም ከኣ ብኣይቱንስ ይከታተልዎ። እንታይ ጸገም ኣለዎ? ባባ፣ ትላገጽ ኣለኻ ምሽ? ኣንቲ እንታይ ያጉጽ እዩ? እቲ ግሎባላይዜሽን ዝበልክዮ እኮ ቅድሜኺ እኮ ኣትዮ ሜሪ ጓለይ። ሕጂ ከኣ ምእንታን ክጽብቐልኪ ሰለስተ ንፉዓት መሓዙት ከኣ መሪጸልኪ ኣለኹ። እታ ቀዳመይቲ መሓዛኺ ኢሜይል እያ። እታ ካልኣይቲ መሓዛኺ ከኣ ጂሜይል እያ። ሳልሰይቲ መሓዛኺ ድማ ያሁ ሜይል እያ። ግን ሜሪ ጓለይ፣ ክትጥንቀቒ ዘለኪ፣ እዞም ሃከርስ ዝበሃሉ ጎርጎርቲ ወይ ከኣ ሰርሰርቲ ኣለዉ ዝበሃሉ ኣብ ኢንተርኔት፣ ኣብዛ ዳስኪ ዳዕዋ ምእንታን ከይፈጥሩልኪ ፓስዎርድኺ ኣጽኒዕኺ ኢኺ ክትሕዚ። ሽዕኡ ኣብኡ ከለና መርዓ ክንገብረልኪ። ባባ፣ እዚ ነገር እኮ ሲርየስ ነገር እዩ። ኣንቲ ኣነ እውን ሲርየስ ፊልም እኮ ኣይበልኩኽን። እቲ ውራይና ምእንታን ክጥዕመልና፣ እቲ ኣሎ ዝበሃል ምግብታት ካብ ፈረንሳይ ኣምጺና ፖስት ክንገብሮ ኢና። ሰብ ድማ ንዑ ምስ ረኣየ ድማ ኣይነጽሕፍ ኢና። ምጽሓፍ ዝበሃል ነገር የለን። ምግቢ ርኢ እንድሕር ፈትይዎ ጥዑም እናበለ ላይክ፣ ጥዑም እናበለ ላይክ። ሜሪ ጓለይ፣ ሓደራኺ፣ ሓደራ ክብለኪ ኣለኹ። ኣብዛ ውራይና እዚኣ ንቢል ጌትስ ዓርድምለይ። ሓደራኺ። እምበር መርዓኺ ጽቡቅ ጌርና ክነሕልፎ ኢና። ኣንታ ተስፋይ፣ እንታይ ዝበሎ ቁንቁኛ ኢና ንሰምዕ ዘለና? እዚ ኩሉ መስርሕ ናይ መርዓ ክትዛረብዎ ዝጸናሕኩምስ ሓንቲ እኳ ንባህልና ትውክል ዶ የላ? እቲ ምጥሓን፣ እቲ ምስንካት፣ እቲ ምሕንካር፣ እቲ ምጽማቕ፣ እቲ ወርወር ዳስ፣ ባህልና ገዲፍኩም ሓንቲ ናይ ሕጊ ናይ እንዳባ ካልእ መርቢን ሓሲብኩምኒ? ኣንቲ ሄዋን። ወይለከ ሄዋ! ስምዒ ሄዋን፣ ኢላትኩ እያ መጀመርያ። ግሎባላይዜሽን እያ፣ እተዉ፣ እተዉ እቲ ግሎባላይዜሽን ትብል ነይራ። ንስኺ ኣትኽን። ንሳ ኸኣ ካብ ደለየቶ መሰላ እዩ። ንገብረላ። እንታይ ክንገብር ኢና እሞኒ? ዎ! ኣዲኣ ገዲፋስ ሓትናኣ ትናፍቕ ድዮም ዝበልዎ? በሉ ሕራይ። ንሳ ኸኣ እኒአለትኪ ኸኣ ዳሳ ገዲፋ ኸኣ እኒአለትኪ ኢንተርኔት ኣትናፍቕ።